ሰላም ንዓኹም ተኸታተልቲ ናይዚ መደብ ከመይ ትኾኑ ከመይ ኣለኹም ከምቲ ልሙድ ምሳኹም ዘለኹ ሓዊኹም ገሬ ፕሮዳክሽን ዝብል ናይ ዩቱብ ቻነል ጋፍ ኤልኤልሲ ዝብል ከዓ ናይ ስራሐይ ዝሰርሓሉ እዩ ምናልባት ዝነብረሉ ዝቕመጠሉ ሃገር ኣብ ዩኤስ ኣብ ፊላደልፊያ ዝነብር ምናልባት ኩልኹም ተሓቲ ንኹሉ ግዜ ኣበይ ኢኻ ትነብር ትብሉኒ ኣነ ኣብ ከተማ ፊላደልፊያ ዝነብር እዚ ዝሰርሖ ስራሓት ድማ ሓፈሻዊ ናይ ገዛ ምሕዳስ ፅገና ሪፔር ኩሉ ዘማልአ ኮይኑ ኣብ ናይ ገዛ ንጥፈታት ዝሰርሓሉ እዩ ማለት እዩ ኤሌክትሪክ ፕላሚን ፍሬሚን ድራይዎሊን ፔይንቲን ከምኡ ሪሞድሊን ኣብ ትደልይሉ ግዜ ዝተሰርሐ ዋላ እውን ይኹን ሪሞድል ክትገብሩ ኣብ ትደልይሉ ግዜ እውን ሪሞድል ናይ ምግባር ተኽእሎ ኣለኒ ፍሎር ናይ ምቕያር ፍሎር ናይ ምስራሕ ባዝሩም ክሽነ ምሕዳስ ዝጸላእኩሞ ሕብሪ ክሽነ እንድሕር ሃልዩ እውን ማለት ሕብሪ ክሽነ ክብል ከለኹ ናይቲ ፈርኒቸር ናይ ካብነትኩም ኣብ ጽቡቕ ኮንዲሽን እንድሕር ሃልዩ ኮይኑ እሞ እቲ ሕብሪ ከዓ ምስቲ ናይ ገዛኹም ሕብሪ ማች ዘይገብር እንድሕር ኮይኑ ወይ ከዓ ሞደሬት ዝኾነ ዘመናዊ ሕብሪ ምስቲ ዘሎ ግዜ ምስ ትደልዩ ኣብ ክንዲ ካብነት ወይ ከዓ እቲ ፈርኒቸር ምቕያር ንዕኡ ሕብሪ ለኺኹም ከምቲ ትደልይዎ ክኸውን ከም ዝኽእል ትፈልጡ ዶ ገለ ካብቲ ከምኡታት ዝቐየርክዎ ስራሓት ኣብዚ ናተይ ሸር ዝገበርክዎ ኣሎ ምናልባት ኣብ ከምኡ ሓሳብ ዘለኹም ከምኡ ምቕያር ሓሳብ ዘለኩም ወይ ከዓ ደይፈተኹም ደስ ዘይበለኩም ሰባት እንድሕር ሃልዩኹም እቲ ናትኩም ፈርኒቸር በቲ ንስኹም እትመርፅዎ ከለር መሪፅኩም ክልከ ወይ ከዓ ክቕየር ከም ዝከኣል ማለት እዩ ስለዚ ብዙሕ ወፃኢታት ናይ ፈርኒቸር ናይ ገለ መቐየር ከይቀየርካ እቲ ፈርኒቸር ከም ዘለዎ ኮይኑ ሕብሪ ግን ክቕየር ይከኣል ማለት እዩ ከምኡ ዓይነታት ስራሓት እውን ገለ ካብቲ ዝሰርሓሉ እዩ ንጥፈታት ኣብ ገዛውትና ዘድልየና ማለት ኣብ ገዛና ዘድልየና ነገራት ከዓ ገለ ካብቲ ኣነ ዝሰርሖ ድማ ናብዚ ቻነል እዚ ሼር ዝገብሮ እዩ እዚ ትሪእዎ ዘለኹም ኣብ ቤዝመንት ማለት ከዓ ክፉት ዝነበረ ቦታ ኮይኑ ወርሓንቲ ኣይነበሮን ስለዚ ንዕኡ ተሰሪሑ ኣብ ጥቕሚ ንምውዓል ዝግበር ዘሎ ስራሕ እዩ እሱ ድማ እቲ ክፍቲ ዝነበሮ ቦታ ክልተ ቤድሩም ሳሎን ክሽነን ከምኡ ድማ ሓደ ሙሉእ ባዝሩም ተሰሪሕዎ ናብ ኣፓርትመንት ዶ ንበሎ ቤዝመንት ዝነበረ ዳርጋ ናብ እኹል ገዛ ተቐይሩሎ ማለት እዩ ከምዚ ዝነበረ ክፉት ቦታ ዝነበረ ፋሚሊ ኮይና ንፋሚሊ ተወሳኺ ሩም ተወሳኺ ስፔስ ክህልወና ስለ ዝኽእል ከምዚ ጌርና ኣገልግሎት ክንጥቀመሉን ክንሰርሓሉን ንኽእል ማለት እዩ ስቶሬጅ ኣብ ዝኾነሉ ግዜ ግን ዘድልየናን ዘየድልየናን ንብረታዊ የከብ እሞ እቲ ቦታ ከይተጠቐምናሉ ዌስት ይኸውን ማለት እዩ ኣብዚ ግዜ እዚ ብፍላይ ድማ ኣብዚ ዘለናዮ ግዜ ከዓ ብዙሕ ናይ ተደላይነት ናይ ገዛ ኣብ ዘለዎ ግዜ ድማ ከምዚ ጌርና ክንጥቀመሉ ንኽእል እዚ ኣነ ካብቲ ዝሰርሖ ናይ መኪና ጋራጅ ዝነበረ እንድሕር ሃልይኩም ኮይኑ ነቲ ጋራጅ ምስቲ ትርፊ ቦታ ናይቲ ቤዝመንት ዘለኩም ተሓዊሱ እኹል ገዛ ናይ ምዃን ተኽእሎ ኣለዎ ከምኡ እውን ጋራጅ ዝነበረ ናይ መኪና ጋራጅ ዝነበረ ናብ መንበሪ ገዛ ዝተቐየረ ስራሓት ዝስራሕ ከሎ ምናልባት ዘይትፈልጥዎ ዘይረኣኹሞን እንድሕር ሃሊኹም ኣብኡ ብምእታው ክትሪእዎን ካብኡ ሓሳብ ክትወስዱ እንትኽእሉ ኣብ ፊላደልፊያ እንተሃሊኹም ክሰርሓልኩም ይኽእል ኣብ ካልእ ውፅእ ዝበለ ቦታ እንድሕር ርሕቕ ዝበለ ቦታ ኣለኹም ከዓ ሓሳባት ብምውሳድ ናትኩም እቲ ከምኡ ዘለኩም ቦታ ከዓ ከምኡ ክኸውን ከም ዝኽእል ኣሚንኩም በቲ ናይቲ ዓድኹም ኣካይዳ ወይ ከዓ በቲ ናይቲ ዓድኹም ሕጊ ኣሰራርሓ ክትሰርሕዎ ከም ትኽእሉ ማለት እዩ እዚ ዝጥቀመሉ ዘለኹ ድማ ከምዚ ትሪእዎ ዘለኹም እዚኣ ናይ ድራይወል ሊፍተር እያ ሓዘለይ ኣይድልየካ እንቀሳቐሰለይ ኣይተድልየካ እቲ ዝደለኻዮ ኣብኣ ምስ ፃዓንካዮ ሊፍት እያ ኣብኡ ኩላ ሓፍ ኣቢላ ናብቲ ዝደለኻዮ ቦታ ትሕዘልካ እግሪ ስለ ዘለዋ ድማ ደፊእኻ ኣጃስትናይ ክትገብሮ ትኽእል ማለት እዩ ቅድም ሓዘለይ ናብ ዝባን የማን ንፀጋም ዝነበረ ከምዚ ጌራ ኣብ ዝደለኻዮ ሰዓት ኣብ ዝደለኻዮ ቦታ ተኣልያ ከምዚ ጌራ ትሕዘልካ ማለት እዩ እዚ ኢንሱሌሽን ተጠቒመ ድማ ኢንሱሌሽን ንምንታይ ዝጠቅም ንዛዕሊ ንሙቐት ንድምፂ ኩሉ ይከላኸለልካ እዩ ነቲ ዝነበረ ድምፂ ይከላኸል ማለት እዩ ስለዚ እዚ ዝገብሮ ዘለኹ ኣብ ናይ ቤዝመንት ማለት እዩ እቲ ዝነበረ ፍሬሚን ተሰሪሑ ናይ መስመር ማይ ናበይ ከም ዝሓልፍ እንድሕር ተሰሪሑ ማለት እዩ ኤሌክትሪክ እቲ ዘድልየካ መስመር ከምኡ ኣብ ቅድሚ ድራይወል ምግባርካ ክሽፈን ዘለዎ ነገራት ሸፊንካ ድማ እቲ ናትካ ክሰርሖ ዝደለኻ ኣብ መወዳእታ ድማ ድራይወል ትገብር ድራይወል ዝተፈላለየ ሳይዝ ኣለዎ
ካብ 1/8 ክሳብ 5/8 ሳይዝ ዘለዎ ርጉዲን ቅጥንን ዘለዎ ማለት እዩ። እሱ ድማ ቴምፐር ናይ ሞልድ ሬዚስቲንግ ኣሎ ግሪን ፐርፕል ወይ ከዓ እቲ ግሬይ ማለት እዩ። ሶ እስኻ ኣብ ናቱ ጠቃቅምኻ ዝተፈላለየ ዓይነት ድራይወል ኣሎ በቲ ንሕና ንደልዮ ድማ ክንጥቀመሉን ክንሰርሓሉን ንኽእል ማለት እዩ። ስለዚ ደቂ ዓበይቲ እዚ ኣነ ሸር ዝገብሮ ወይ ከዓ እዚ ኣነ ዝሰርሖ ስራሓት ናይ ሓፈሻዊ ኣብ ገዛ ዘድልየና ነገራት ኣብ ገዛ ዝስራሕ ስራሓት ካብቲ ዝነጥፈሉን ዝስርሓሉን እዩ ማለት እዩ። ብዘይካ ሰንትራል ኤር ሩፍ ኮንክሪት ማለት እዩ። ካልእ ግን እንድሕር ካልእ ዝስራሓሉ ግን ብዘይ ዝኾነ ፀገም ክሰርሓልኩምን ከዕርየልኩምን ይኽእል እየ። ከምዚ ክተስርሑን ንእትደልዩ ድማ ኣብ ፊላደልፊያ ኮንኩም ረኸቡኒ ክትረኽቡኒ ትኽእሉ ኢኹም። ኣብ ካልእ ቦታ ኮንኩም ድማ ከምኡ ክትሰርሕዎ ትደልዩ ሰባት ነዚ ቪድዮ እትሪኡ እንድሕር ኣለኹም ከዓ ንዓኹም ድማ ከም ሓሳብ ወይ ከዓ ከም ኣይድያ ወሲድኩም እቲ ናትኩም ከምኡ ጌርኩም ኣብ ጥቕሚ ክተውዕልዎ ንምርኣይ ማለት እዩ። ሆፕፉሊ እቲ ዝሰርሖ ስራሓት ምናልባት እኮ ዋላ ዘይንፅር ክኸውን ይኽእል እዩ፣ ግን ዝኾነ ነገር ሓሳብ ወሲድኩም ካብኡ ትጥቀሙ ክትህሉ ከዓ ተስፋ ይገብር። ነዚ እትርእይዎ ድማ እስኪ ሓሳብኩም እስከካፍሉኒ ክቕየር ዘለዎ ክዕረ ዘለዎ ክገብሮ ዘለኒ ነገራሲ እዝን እዝን እንተትገብር ነርካሲ ከምዚ ፅቡቕ ምኾነ እዝን እዝን እንተትጥቀም ነርካሲ ከምዚ ማዕበኻ ትብሉ ሰባት እንድሕር ኣለኹም ከዓ ኩሉ ግዜ ኣብዚ ሰዓት እዚ ድማ ብፍላይ ሓሳባት እዩ ዘድሊ ልዕሊ ዝኾነ ነገር ሓሳብ እንድሕር ሃልዩ ወይ ከዓ ምኽሪ ንብሎ ማለት እዩ። ምኽሪ እንድሕር ሃልዩ እቲ ትገብሮ ነገር ቅድሚ ምስራሕካ ትረኽቦ ምኽሪ ሃናፂ ምኽሪ ምስ ትኸውን ነቲ ዕብየት ናይ ዝኾነ ሰብ ድማ ዝጠቕመኻ ንሱ እዩ ማለት እዩ። ምክንያቱ ሓሳብ እንድሕር ዘይብልካ ገንዘብ ሒዝካ ጥራይ እኹል ኣይኮነን። ምክንያቱ ነቲ ገንዘብካ እውን ሓሳብ የድልየካ ኣብ ምንታይ ክተውፍሮ ከም ተድሊ። ክእለት ሒዝካ ክእለት ጥራይ ሒዝካ እኹል ኣይኮነን፣ ገንዘብ የድልየካ። ሶ ክእለትካ ናብ ክውን ንክኸውን ወይ ከዓ እቲ ክእለትካ ናብቲ ትደልዮ ክተብፅሖ እንድሕር ኮንካ ከዓ እንታይ የድልየካ? ሓሳብ የድልየካ ማለት እዩ። ስለዚ ኩሉ ስለ ዝሓስካ ኩሉ ስለ ዝኽኣልካ ኩሉ ስለ ዝፈለጥካ ማለት ኣይኮነን። ነቲ ትፈልጦ ነቲ ትደልዮን ኣብቲ ትደልዮን ንክበፅሓልካ ከዓ እንታይ የድልየካ? ቅድሚ ዝኾነ ነገር ምግባርካ ሓሳብ የድልየካ እሞ ነታ ሓሳብካ ኣብ ዓወት ንክትበፅሕ ድማ በቲ ዝተጀመረ በቲ ዝገበርካዮ ያ ብኡ መሰረት ጌርካ ከዓ ክስታይ ትገብር ማለት እዩ። ስለዚ ሓሳባት ምውሳድ ኣይንሕመቕ፣ ሓሳባት ምሃብ ከዓ ኣይንግደፍ። ሓሳብ ክንወስድ ከለና ከዓ ንእሽተይ ትበሃል የላን ዓባይ ትበሃል የላን ዘይትጠቅም ሓሳብ የላን እሞ ሓሳብኩም እስከካፍሉኒ ካብቲ ትርእይዎሲ ብዙሓት ሰባት ክትረኽቡ ንከለኹም ብፍላይ ንሪአና ትብሉን ኢኹም፣ ግን ናብዚ ናይ ሓሳብ ወይ ከዓ ናይ ኮመንት ቦታ ግን ብዙሕ ኣይርአን እየ እሞ ስለዚ ምኽርኩም እስኪ ዝኾነ ነገር ክቕየር ኣለዎ ክኸውን ኣለዎ ከምዚ ተትኸውን ከምዚ ተትገብር ገለ ካብ ትብሉሲ እስኪ ካብቲ ትብልዎ ሓሳብኩም እስኪ እንታይ ኢልኩም መካፈልኩም ነይርኩም ማለት እዩ። ሶ እዚ ምናልባት ኣነ ኣጋጣሚ እንዳሰራሕክዎ ከለኹ ዝቐዳሕክዎ ቪድዮ እዩ። እሱ ድማ ምናልባት እታ ካሜራ ኣብ ሓደ ቦታ ስለ ዝነበረት ኣይትንቀሳቐስን እያ። ንባዕለይ እውን ፕራክቲስ እየ ዝገብር ዘለኹ። እዚ ብዙሕ ናይ ቪድዮ ቀዲሕካ ወይ ከዓ ቪድዮ መፂኻ ምዝራብ ብዙሕ ባህሪ ወይ ከዓ ክእለት የብለይን፣ ግን ኣም ትራይን ክመሃር ፍትን ኣለኹ ዋላ ነፍሰይሲ ፕራክቲስ ንክገብርሲ ይላመድ ኣለኹ ማለት እዩ። እቶም ናይ ከምዚ ክእለት ዘለኩም ከዓ ሞር ኣብ ከምዚ ክኸውን ኣለዎ ትብልዎ እንድሕር ሃልይኩም ከዓ እስኪ ምኽርኩም ሃቡኒ። ስለዚ እዚ እቲ ሓደ ሮም ክኸውን ከሎ እታ ዝፅናሕክዋ ካልኣይቲ ሩም እያ፣ እዚኣ ድማ ካልእ ሩም እያ። ስለዚ ክልተ ቤድሩም ኮይነን ኣለዋ። በዚ ትሪእዎ ዘለኹም ከዓ ሆልወይ ናፍቲ ናብ ደገ ዘውፅእ፣ እዚኣ ድማ ፉል ባዝሩም ተሰሪሕዋ ኣሎ። እዚ ናይ ቶይለት ቦታ እዩ። እዚ ከዓ ናይ ባስካ ሻወር እዩ። እቲ ማተኔላ ድማ ሙሉእ ብሙሉእ ኣብ ናይ ባስካ ቦታ ተሰሪሕሎ ኣብቲ ካልእ ክፋል ከዓ ፍርቂ ኮይኑ ኣሎ ማለት እዩ። ስለዚ ዳርጋ ናብ ፊኒሽን በፂሐ ኣለኹ ማለት እዩ። ድራይወል ተገይሩ እዩ ፓችን ገይረ ብድሕሪኡ እቲ ሕብሪ መልካይን ፍሎርን ክመፅእ እዩ ማለት እዩ። እዚ ከዓ እቲ ሳሎን ከዓ ዝኸውን እዩ።
ንእሽተይ ክሽነ ድማ ምሳ ከም ስቱድዮ ማለት እዩ ምስታ ሳሎን ድማ ንእሽተይ ክሽነ ኣብዚኣ ክትስራሕ ማለት እዩ ሶ ርእሳ ዝኸኣለት ገዛ ኮይናላ ቤዝመንት ዝነበረት ርእሳ ዝኸኣለት ገዛ ኮይናላ ማለት እዩ እስኪ እቶም ከምዚ ቦታ ዘለኩም ኣብ ገዛኹም ዘይተሰርሐ ብፍላይ እንድሕር ኮይኑ ወይ እውን ዋላ ተሰሪሑ እውን ኣሰራርሕኡ እንድሕር ከም ኖርማል ኣልዩ ኮይኑ ሓሳብኩም ኣካፍሉ ላይክ ሼር ምግባር ኣይትረስዑ ሳብስክራይብ ዘይገበርኩም ከዓ ሳብስክራይብ ገበሩ ኣብ ቀጻሊ መታን ካልእ ቪድዮ ክመጽእ